ሰላም ክቡራት ተኸታተልተይ ኣብ ዘለኹምዎ ሰላም ክትኮኑና ተመነኹ ሎሚ ሓደ ካብ ዘንበብክዎ መሃራይ እዩ ኢለ ዝሓሰብክዎ ዛንታ ሒዘ ቀሪበ ኣለኹ ክሳብ መወዳእታ ክትከታተሉኒ ብክብሪ ዕድም ኣርእስቲ እቲ ዛንታ ሓደ ፀራቢ እምኒ እዩ ዝብል ከም ዝስዕብ ከቕርቦ እየ ሓደ እምኒ ፀራቢ ካብ ዕለታት ሓደ መዓልቲ ሓደ እምኒ ፀራቢ ሰብ ካብ ዕለታት ሓደ መዓልቲ ብናብራ ብጣዕሚ የንፀርፅር እሞ ናብ ጸሎት ቤት ኣትዩ ኦ ፈጣሪየ ክሳዕ መዓዝየ ድኹምን ድኻን ዝኾኖ እናበለ ብንብዓት ንፈጣሪ ሓቶ ይድኽሞ እሞ ኣብ ዘለዎ ማለት ኣብቲ ቤት ጸሎት ውሽጢ ድቃስ ይመጾ ብሕልሙ ድማ ንጉስ ኮይኑ ሰባት ክሰግድሉ ክኸብዎ ይርኢ ደስ በሎ ሽዑ ንሽዑ ግን እታ ፀሓይ ሓያል ስለ ዝነበረ ተቃጸለቶ ካብኡ ኣነስያ ፀሓይ እንተዝኸውን ነይረ በለ ንግዚኡ ፀሓይ ኮይኑ ንኹሉ ሰብ ምብራህ ጀመረ ሽዑ ንሽዑ ደመና መፂኡ ሸፈኖ እሞ ክዘንብ ጀመረ እቲ ፀራቢ መሊሱ እንታይ ኣለዎ ኣነስ ደመና ምኾንኩ ንኹሉ ሰብ ተዘዝንብ በለ ደመና ኾነ ክዘንብ ድማ ጀመረ ምድሪ እንትትርሕስ ሰብ ድማ ናብ መዕቆቢኡ እንትጓየ ኣግራባት በቲ ንፋስ እንትወዛወዙ ደስ በሎ ግን ነዚኦም ኩሎም እንተወዛውዝ ከምኡ እውን ብውሕጅ እንተንከባልል ሓንቲ ቆጥቋጥ ግን ፀኒዓ ደው ኢላ እንትርኢ እንታይ ኣለዎ ኣነስ እዛ ቆጥቋጥ ተዝኾን በለ ቆጥቋጥ ድማ ኾነ ደስ በሎ ኮይኑ ግን ፀኒሑ ሓደ ፀራዊ መፀሞ እንትፀርቦ ይሕሞ ድሕርዚ እንታይ ኣለዎ ኣነስ ሓደ ፀራቢ ተዝኾን በለ ፀራቢ ድማ ኾነ ናብቲ ናይ መጀመርያ መንነቱ ተመለሰ ድሕርዚ ካብ ሕልሙ ካብ ድቃሱ ነቕሐ ንኣምላኹ ድማ ኣመስገኖ ሕዚ ንሕናኸ ንኽንደይ ንምዃን ፈቲልና ንኾኖ ኣነስያ መንሽሙ እንተዝኸውን ነይረ ኣነስያ መንሽማ እንተዝኸውን ነይረ ንብል ክንደይ ኢና ባዕልና ንኹን ንባዕልና ንምሰል እዛ ምድሪ እዚኣ ንዓኻት ንምስትንጋድ ዝተዓደለቶ ሓደ ግዜ ጥራሕ እዩ ሓደ ግዜ ንእትነብራ ህይወት ካሊእ ሰብ ንምዃን ብምፍታን ኣይተሕልፎ ኣብ ውሽጥኻ ዘሎ ጥበብን ክእለትን ኣብ ውሽጢ ካሊእ ሰብ የለን ንውሽጥኻ ኣዳምጾ ነዛ ምድሪ እተበርክቶ ሓደ ነገር ኣሎ ንሱ ኣውፃእዮ ምክንያቱ ምንም ባዶ ዝኾነ ስለዘየለ ማይልስ ከም ዝበሎ ናይ ዓለም እቲ ዝኸበረ ሃፍቲ ዘሎ ኣብ ውሽጢ ናይ ደቡብ ኣፍሪካ ናይ ማዕድናት ቦታታት ኣይኮነን ኣብ ውሽጢ ናይ ዓረብ ሃገራት ናይ ነዳዲ ቦታ ኣይኮነን ዝኸበረ ናይ ዓለም ሃፍቲ ኣብ ውሽጢ መቓብር ስፍራታት እዩ ዘሎ ምክንያቱ ብዙሓት ናብዚ ዓለም ሒዞምዎ ዝመፁ ጥበብን ክእለትን ከይተጠቐሙሉን ከይነበሩሉን ስለ ዝሞቱ እዩ ኢሉ ነይሩ ሕሰቦ እሞ ያሬድ መሃንዲስ ንምዃን ተዝፍትን ነይሩ እዞም ኩሎም ናይ ቤተ ክርስቲያን ድርሰታት ኣበይ ምረኸብናዮም ሕሰቦ እሞ ኣባ ህርያቆስ ድምፃዊ ንምዃን ተዝፍትኑ ነይሮም ነዚ ቅዳሰ መዓዝ ምሰማዕናዮ ነርና ሓወይ እዚኦም ኩሎም ባዕሎም ከም ባዕሎም ስለ ዝኾኑ እዩ ቤተ ክርስቲያን ብኣቶም ዝተጠቐመት ከምኡ እውን ስሞም ዘይረሳዓቶም ስለዚ ባዕልኻ ከም ባዕልኻኹን ታሪክ ክተርሕ ኢኻ ሽምካ ድማ ክተፅሕፍ ኢኻ እያ ትብል እታ ፅሕፍቲ ካብዚ ፅሑፍ እዚ ወይ ዛንታ እዚ ብዙሕ ትምህርቲ ክንወስድ ንኽእል ኢና ኢለ ይኣምን ስለዚ ኣብዚ ዛንታ ወይ ፅሑፍ እዚ ዘለኩም ሃናፃይ ርእይቶ ኣብ ኮመንት ኣቐምጥለይ ብተወሳኺ ላይክ ሼር ሳብስክራይብ እናገበርኩም ቤተሰበይ ኩኑ ንስተኸታተልኩምኒ የቐኒየለይ ብካሊእ ግዜ ክሳብ ዝምለስ ሰላም ቅንያት ሰላም ንኹሉ ወዲ ሰብ